እግዚአብሔር ብርሃነይን ምድሓነይን ካብ መን ዳየዝፈርህ እግዚአብሔር ሓይሊ ህይወተይ እዩ ካብ መን ከየዝስንብድ ገበርቲ እከይን ስጋይ ክውሕጡ ሓደጋ ምስ ወደቁኒ ወደረኛታተይን ጸላእተይን ባዕላቶም ተዛብዑሞ ወደቁ ክቃወምን ኢሉ እኳ ሰራዊት እንተ ዝሰፍር ልበይ ኣይፈርሕን እዩ ኩናቱን እንተ ዘለዓለኒ እምነት ኣለኒ ብመዓልቲ ጸበባ ኣብዳሱ ከሓብኣኒ ኣብ ውሻጠ ድንኳኑ ክኸውለኒ ኣብ ከውሒ ልዕል ከብለኒ እሞ ንእግዚአብሔር ሓንቲ ነገር ለሚነዮ ውቃበ እግዚአብሔር ንምርኣይ መቅደሱን ንምምርማርንሲ ምሉእ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ ሎሚ ኸኣ ርእሰይ ኣብቶም ዝኸቡኒ ጸላእተይ ልዕል ክብል እዩ ኣብ ድንኳኑን መስዋዕቲ ብእልልታ ከቐርብ ንእግዚአብሔር ክዝምረሉን ክውድሶን እየ እግዚአብሔር ንድምፀይ ስምዓዮ ኣባኻ እምህለል ኣለኹ እሞ መሓረኒ እሞ ምለሰለይ ልበይ ኣብ ክንዳኻ ኮይኑ ንገጸይ ድለይዎ ይብለኒ ኣሎ እግዚአብሔር ንገጽካ ኣይትሕብኣለይ ንባርያኻ ብቁጣዓ ኣይትደርብዮ ንስኻ ረዳእየ ኢኻ እሞ ኣምላኽ ድሕንነተይ ኣይትጠንጥነኒ ኣይትሕደገኒ ኣቦይና ድነይ ድኳ እንተ ዝጥንጥኑኒ እግዚአብሔርሲ ይእርንበኒ እዩ እግዚአብሔር መገድኻ መሃረኒ ብምኽንያት ጸላእተይ ኮታ በታ ቀንዕቲ መገዲ ምርሐኒ ሓሰውቲ ምስክር ዓመፃ ዘስተንፍሱ ሰባት ተላዒሎም እዮም እሞ ንኣደዳ ተጻረርተይ ኣይትሕልፈኒ ኣየ ለውሃት እግዚአብሔር ኣብ ምድሪ ህያዋን ከም ዝረአዮ እንተ ዘይኣምንሲ ብእግዚአብሔር ተሰፎ በርትዕ ልብኻ ቀጥ ይበል ኣጆኻ ወ ብእግዚአብሔር ተስፋ ግበር